ምጅማርና ሓንቲ ሓበሬታ፣ ትግርኛን ሓጻርን እዩ፣ ፍሉጥ እዩ። ኣብዚ እየ ተወሊደ፣ ምስ ናይ ሕጊ ቃላት ከኣ ኩሉ ጽቡቕ ገይረ ስለ ዘይፈልጦ፣ እንግሊሽ እንዳሓወስኩ ከዕልለኩም እየ ሎሚ። ቀልጢፈ ከኣ፣ ኦኬ። እዚ ኣጀንዳና ናይ እዚኣ ሰዓትና እዩ። ቅድሚ ምጅማርና ቀልጢፈ ብዛዕባይ ቁሩብ ሓበሬታ ክህበኩም። ኣብ ጀነቭ ሕጊ ተማሂረ፣ ባችለርስ ናይ ስዊስ ሕጊ ተማሂረ፣ ሽዑ ከኣ ማስተርስ ኢንተርናሽናል ሕጊ ኣጽኒዐ። ብድሕሪኡ ከኣ ሓደ ሓደ ቁሩብ ሰሪሐ ኣለኹ ከም ሕጊ ፈላጢት። ሕጂ ከኣ መርመራ ናይ ጠበቓ ክሓልፍ እቐራረብ ኣለኹ። ዋላ ብዛዕባይ ቁሩብተይ። ኣጀንዳና ሎሚ ከኣ ቁሩብተይ ሓደ ኣይስ ብሬከር ክንጅምር ኢና። ኣይስ ብሬከር ከምዚ ስታቲስቲክስ ብዛዕባ ዘቤታዊ ዓመጽ ኣብ ናይ ስዊዘርላንድ ቁሩብተይ ክንርኢ፣ እቲ ፍልጠትኩም ክንርኢ። ሽዑ ከኣ ብትርጉሙ ናይ ዘቤታዊ ዓመጽ ክንዛረብ ኢና። ደሓር ናይ ሕጊ ኣብ ስዊስ ዘሎ፣ ገበናዊ፣ ሲቪላዊ፣ ብዛዕባ ወጻእተኛታት ከኣ ሕጊ ክንርኢ። ሽዑ ከኣ ዝያዳ ሓበሬታ ንቆልዑት ዝምልከት፣ ንቪክቲምስ፣ ነቲኦም ገበናዊ ዓመጽ ዝፍጽሙ ብዛዕባ እዚ ክነዕልል። ዘቤታዊ ዓመጽ እንታይ እዩ? ኣብ ሕጊ ኩሉ ግዜ ኩሉ ቃላት ትርጉም ክትፈልጦ ኣለካ። ስለዚ ኦኬ። ሕጂ ድሕሪ ሓደ ሰብ ንሓንቲ ሰበይቲ ንሰብኣያ ሃሪማቶ፣ ዘቤታዊ ዓመጽ እዩ። ሓንቲ ሻዕ እንተጸፊዓቶ፣ እንተጸሪፋቶ፣ ቀጺላ ደጋጋሚ ጸሪፋቶ፣ ዘቤታዊ ዓመጽ ድዩ ወላ ኣይኮነን? ሕጂ ቅድሚ ምቕጻልና፣ ዘቤታዊ ዓመጽ እንታይ ምዃኑ ክንርኢ ሓንሳብ። ኦኬ። ቅድሚኹም ዘሎ ኮንቨንሽን ናይ ኢስታንቡል ኣህጉራዊ ሕጊ እዩ። ስዊስ ፈሪማቶ ስለ ዘላ፣ ኣብ ስዊስ ከማን፣ ብስዊስ ዝምልከት ከኣ እዩ። ትርጉም ዶሜስቲክ ቫዮለንስ ብጀርመን ከኣ ብፈረንሳ ገይረ ኣለኹ ድሕሪ ሕሽኩም። ኣነ ብእንግሊሽ ከንብበልኩም እየ። Domestic violence shall mean all acts of physical, sexual, psychological, or economic violence that occur within the family or domestic unit or between former or current spouses or partners, whether or not the perpetrator shares or has shared the same residence with the victim. ኣብዚኣ ሰለስተ ፓርት ኣሎ ክንርእዮ፣ ክንጥምቶ ዘለና ጽቡቕ ጌርና። ቀዳማይ ምስላዊ፣ all acts of physical, sexual, psychological or economic violence። ሽዑ ቀጠልያ፣ occur within the family or domestic unit or between former or current spouses or partners። ሳልሳይ ከኣ፣ whether or not the perpetrator shares or has shared the same residence with the victim። በብሓደ ንርኣየን። ቀዳማይ፣ acts of violence። ዓመጽ ዝተፈላለየ ዓይነት ክኸውን ይኽእል እዩ። ኣብቲ ዝጸሓፍኩዎ ኣካላዊ፣ ስነ ኣእምሮኣዊ፣ ገንዘባዊ ወይ ጾታዊ። ኣካላዊ እንታይ ማለት እዩ? ምህራም ወላ ምሕናቕ። ስነ ኣእምሮኣዊ ከኣ ምጽራፍ ወላ ምፍርራሕ ወላ ምክትታል። መብዛሕትኡ ግዜ ከኣ ናይ ገንዘባዊ ዓመጽ ከም ስነ ኣእምሮኣዊ እዩ ዝሕሰብ። ናይ መጨረሽታ ከኣ ጾታዊ። ጾታዊ ከኣ ክንብል ከለና፣ ጾታዊ መትኳዕቲ ወይ ግብረ ስጋዊ ብደይ ስምማዕ ክኸውን ይኽእል እዩ። ሽዑ Within the family or domestic unit or between former or current spouses. እዚ ከዓ እንታይ ማለት እዩ? ኣብ ቤተሰብ ወይ ኣዕሩኽ ዘለዎ ዓመፅ ክኸውን ኣለዎ። ሕጂ ኣብ መንጎ መርዓውቲ ሰባት ወይ ብሓንሳብ ዘለዉ ሰባት ከም ኣዕሩኽ፣ ኣብ መንጎ ወላድን ቆልዑት ከዓ ክጋጥም ትኽእል እዩ። ናይ መጨረሽታ ከዓ ኣገዳሲ እያ። እቲ ኣብ ቪክቲም እቲ ዝፍጽም ከዓ ኣብ ሓደ ገዛ ይነብሩ ወይ ኣይነብሩ ኣይገድስን እዩ። ሕጂ እዚ ሰለስቲኡ ነገራት ርኢና ናይ ዘቤታዊ ዓመፅ ትርጉም ፈሊጥና ኣለና። ከምቲ ንፈልጦ ከዓ ዘቤታዊ ዓመፅ ኣብ ስዊዘርላንድ ኣብ ዝተፈላለየ ዓድታት ከዓ ቅቡል ኣይኮነን። ሕጂ ቅቡል ስለ ዘይኮነ ንሕና ሎሚ ነዕልለሉ ቀንዲ እንታይ እዩ? ኣብ መንጎ ሰብ ሓዳር ወይ ኣዕሩኽ ዘጋጥም ዓመፅ ብዛዕባኡ ኢና ክነዕልል ሎሚ። መጻእና ኣብ ሕጊ ናይ ስዊስ። ዘቤታዊ ዓመፅ ውጉዝ ከም ምዃኑ ርኢና ኣለና። መከላኸሊ ሕጊ ከዓ ከም ዘሎ ንፈልጥ ኢና። ሕጂ ብዛዕባ እዚ መከላኸሊ ሕጊ ክልተ መንገዲ ኣሎ። ገበናዊ ሕጊ ኣሎ ወይ ሲቪላዊ ሕጊ። ንኽልቲኡ በብሓደ ክንርእዮ ኢና። ብገበናዊ ሕጊ ክንጅምር ኢና። ኦኬ። ኣብ ስዊዘርላንድ ዳይሬክት ንዘቤታዊ ዓመፅ ዝኽልክል ሕጊ የለን። ግን ፎር ኤግዛምፕል ሓደ ኣሎ ንኮመን ኣሶልት ወላ ኣካላታዊ ጎነፅ ዝኽልክል፣ ብፈረንሳ ከዓ ብጀርመን ኣለኩም ክትንብቦ ትደሊኹም። እዚ ከዓ ፎር ኤግዛምፕል ከም ኣካላዊ ዓመፅ እዩ ዝሕሰብ። ሕጂ ዝተፈላለየ ኦፕሽንስ ኣሎ። ምፍርራሕ ኣሎ፣ ኣንጻር ምፍርራሕ ኣሎ ሓደ ኣርቲክል፣ ናይ ጾታዊ ሕጊ ከዓ ኣሎ ንዑ ዳይሬክት ዝምልከት። ኣብዚ ኣካሪኩም እየ፣ ኣብዚ ኣሎ። ኣብዚ ክትርእይዎ ትኽእሉ ዝተፈላለየ ገበን ዝተኸልከለ ኣብ ስዊዘርላንድ ብጀርመንን ብፈረንሳን ተጻሒፉ ኣሎ። ኦኬ። ኣብ ሕጊ ስዊስ ከዓ ዘሎ ስፔሻልቲ፣ ዝኾነ ገበን ዝተፈጸመ ዳይሬክት ፖሊስ ምርመራ ኣይገብሩን እዮም። ሓደ ሓደ ኣሎ ገበን ዝፍጸም፣ ባዕልኻ ከይድካ ክሲ ከም ክትዳሉ ከም ዝደለኻ ክትሕብሮም ኣለካ። ከምኣ ከይገበርካ ወላ ሓንቲ ኣይግበርን እዩ። ሕጂ ክምለስ ኣብቲኣ ናይ ኮመን ኣሶልት ከምቲ ክትሪእዎ ትኽእሉ ኢኹም። Any person who willfully causes injury to a person or the health of another in any other way shall be liable on complaint, ብፈረንሳ sur plainte, oder auf Antrag, to a custodial sentence not exceeding 3 years or to a monetary penalty. ግን ኣብ ስዊስ ንዘበናዊ፣ ሶሪ፣ ንዘቤታዊ ዓመፅ መታን ክከላኸሉ ወሲኾምሉ ካልኣይ ሙሉእ ሓሳብ ነቲ ኣርቲክልስ። If the offender is prosecuted ex officio, if he is the spouse of the victim and the act was committed during the marriage or up to 1 year after divorce. እዚኣ ቀልጢፈ ስለ ዝሓለፍኩ ክምለስ እየ። ኦኬ። Two types ኣሎ ገበን ኣብ ስዊስ ሕጊ። ሓደ ብኮምፕሌንት ፕሮሲኪዩትድ ትኸውን ማለት ምልክት ገበን ክትገብር ኣለካ። መታን ፖሊስ ወይ ፖሊስ ክኽስስ፣ መታን ክትኽስስ። ብኸመይ ኢኻ ከምኡ ትገብር? ወይ ብቴሌፎን ወይ ብኣካል ኬድካ ናብ ፖሊስ ትሕብሮም ናይቲ ዘጋጠመካ። 3 ወርሒ ኣለካ መታን ከምኡ ክትገብር ምስ ኣጋጠመካ እቲ ዝኾነ ገበን። ግን እቲ ናይ ታሕቲ ኣብዚኣ ትርእይዎ ዘለኹም፣ other acts are prosecuted ex officio እንታይ ማለት እዩ? ፖሊስ ወይ ቤት ፍርዲ ወይ እንተሰሚዖም ብዛዕባ ምትህርራም ኣብ መንጎ፣ ድሕሪ ሰሚዖም ብዛዕባ ዝኾነ ገበን ሪፖርት ከይተጸበዩ ነቲ ዝፈጸሞ ክኽስስዎ ይኽእሉ። ኣብ መንጎ ስድራ ዘጋጥም ከኣ ዘቤታዊ ዓመጽ ኩሉ ግዜ ኣብ ስዊስ ብደይ ሪፖርቲ ክኽሰስ ዝኽእል እዩ። ስለዚ ሓደ ሰብኣይን ሰበይትን ናይ ዓመጽ ጸገም እንተለዎም፣ ድሕሪ ጎረቤቶም ሓደ ምሸት ሰሚዓቶም ክቋየቑ፣ ክሃራረሙ፣ ፖሊስ ይጸውዕ። ፖሊስ ይመጹ፣ ይርእዩ። እቲ ዝሃረመ ወላ እቲ ዝተሃረመ ኮላይ እንተ ደይደለየ ንፖሊስ ክኸይድ ክኸስስ ገለ፣ ፖሊስ እቲ ዝርእይዎ ርእዮም ክቕጽልዎ እዮም እቲ ፕሮሰስ፣ እቲ ዝሃርም ዝጸንሐ፣ for example፣ ክኽሰስ እዩ። ኣብዚ ከኣ እቲ ex officio ቃል ጥራሕ ክትዝክርዎ፣ ኣውቶማቲክ ፕሮሰስ ይጅመር። ነዚ ኩሉ ትርእይዎ ዘለኹም ምፍርራሕ፣ ምቕታል፣ ሬፕ፣ ምትህርራም፣ እዚ ኩሉ ኣውቶማቲክ ድሕሪ ፖሊስ ብዛዕባኡ ሰሚዖም ክፍረድ እዩ። ሕጂ ኣብዚ፣ for example፣ ናይ ምፍርራሕ እንታይ ማለት እዩ? Any person who places another in a state of fear and alarm by making a serious threat shall be liable. Oder common assault ርኢና ጸኒሕና። Rape, any person who forces a person of the female sex by threats or violence, psychological pressure, or by being made incapable of resistance to submit to sexual intercourse. ብዛዕባ ሬፕ ከኣ ብጣዕሚ ዝገርም ክቕየር ከኣ እዩ ኣብ ስዊዘርላንድ ዘሎ። ሬፕ ጥራሕ ንጓል ኣንስተይቲ ተተፈጺሙ እዩ ሬፕ ዝጽዋዕ። ንሰብኣይ ተተፈጺሙ ሬፕ ኣይጽዋዕን እዩ ኣብ ስዊዘርላንድ። እዚ ከም ጌጋ ሪኦሞ ኣለዉ፣ ይቕይርዎ ኣለዉ መንግስቲ። መታን ንሰብኣይ ይፈጽም ወላ ንኣንስቲ እንተፈጺሙ ሬፕ መታን ክጽዋዕ። ኦኬ፣ ሕጂ እቲ ዓመጽ ዘጋጠሞ ሰብ ዋላ እኳ እንተ ዘይደለየ ገበን ክምርምርዎ እዮም። ሽዓን ሽዓን ምስ ፈለጡ ክምርምርዎ እዮም እቲ ገበን። ግን እንታይ ክትገብር ትኽእል? ጠጠው ክተብሎ ትኽእል ኢኻ እቲ ፕሮሰስ። መን ጠጠው ከብሎ ይኽእል? ክልተ ነገር ክትርእዩ ኣለኩም። ሓደ፣ እቲ ኣብ ቪክቲም እቲ ሕቶ ጠጠው ኣብልዎ እቲ ፕሮሰስ ካብቲ ኣብ ቪክቲም ክመጽእ ኣለዎ። ግን እቲ ኣብ ቪክቲም ቪክቲም እያ። ኣብ ዝኾነ ግዜ ድሕሪ ሰብ እቲ ሰብኣያ ንበል ኣፍሪሕዋ ጠጠው ኣብልዮ እንተኢልዋ ጠጠው ተብሎ እያ። ንዑ መታን ክከላኸሉ እንታይ ወሲኾምሉ? እቲ ዝፈርድ ኩሉ ግዜ ክርኢ ኣለዎ ከምቲ እቲ ጠጠው እንተቢልዎ እቲኣ ሲቹዌሽን ደሓን ከም ዘላ ብኸመይ ከምኡ ዘረጋግጽ? ምናልባት እቲ ገበን ዝፈጽም ኣብ ፕሮግራም ኣትዩ ኣሎ። ፕሮግራም ዝሕግዝ ንሰብ ከምኡ ጸገም ዘለዎ፣ ምትህርራም ዘብዝሑ ወላ ቀልጢፎም ዝሓርቁ ከምኡ ዓይነት ኣብ ፕሮግራም ኣትዩ። ወላ ኣብቲ ገዛ ርእዮም እቲ ሲቹዌሽን ተቐይሩ ሒሹ ኣሎ። እቲ ኣብ ቪክቲም ከምቲ ናይ ቀደም ኣይትፈርሕን እያ ነቲ ሰብኣያ ወላ ነቲ ሰበይትኡ። ግን ናይ ጾታዊ ዓመጽ ፍጹም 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 እቲ ክሲ እንተተጀሚሩ ጠጠው ክተብሎ ኣይትኽእልን ኢኻ። ሕጂ ናይ ምትህርራም፣ ናይ ምፍርራሕ፣ ናይ ኣካላዊ ወይ ናይ ኣእምሮታዊ ክተቋርጾ ትኽእል ኢኻ እንተ እቲ ዘድሊ ኮንዲሽንስ ኣሎ፣ ግን ናይ ጾታዊ ፍጹም ኣይከኣልን። ነዚኦም ክልቲኦም ኣይትኽእልን ኢኻ። ኦኬ፣ ፕሮሰስ ኣብ ገበናዊ ሕጊ እንታይ ይመስል ኣብ ስዊስ? ቅድም offense comes to light፣ ፖሊስ ወላ ኣኽበርቲ ሕጊ ብዛዕባ እቲ ገበን ይሰምዑ። ሽዑ ፖሊስ ቅድም መርመራ ይጅምሩ። ፖሊስ መርመራ ምስ ገበሩ ናብ ኣብቶም ኣኽበርቲ ሕጊ የተሕልፍዎ እቲ ዶስየ፣ እቲ ፋይል። ሽዑ ንሶም ከዓ እንደገና ናቶም ኢንቨስቲጌሽን፣ ናቶም መርመራ ይገብሩ። መርመራ ምስ ወድኡ ክልተ ነገር ክገብሩ ይኽእሉ። ወይ ዝኣክል ኢንፎርሜሽን የለን፣ ወላ እቲ ዝተገብረ ዝተባህለ ኣይተገበረን፣ ፕሩፍ ስኢኖም ጠጠው የብልዎ፣ ኣብኣ ውዳእ። ወይ እቲ ገበን ዝተፈጸመ ከም ዝተፈጸመ ነጊሩ፣ እታ ፕሮሰስ ኣብ መንጎኦም ወድእዋ፣ ቤት ፍርዲ ከይሓለፈ፣ ኣብ መንጎ እቶም ኣኽበርቲ ሕጊ፣ ኣብ መንጎ እቲ ዝፈጸመ ብሓንሳብ ኣዕሊሎም ከመይ ከም ዝቕጻዕ ኣብኣ ብሓንሳብ ይውስኑ። ወይ እታ ናይ መጨረሽታ ኦፕሽን ኩሉ እዚ ዶስየ ናብ ቤት ፍርዲ ይኸይድ። እቲኦም ኣኽበርቲ ሕጊ ቻርጅስ የእትዉ። ሽዑ ከዓ ንሱ ምስ ተገብረ ናይ ቤት ፍርዲ ክሲ ይጅመር። ሽዑ እንታይ ማለት እዩ? ኣብ ቤት ፍርዲ ከድካ ክትዛረብ ኣለካ፣ ኤትሴትራ ኤትሴትራ ኤትሴትራ። ሕጂ እቲ ፕሮሰስ ነዚ እዩ ዝመስል ኣብ ስዊስ ብዛዕባ ገበናዊ ሕጊ። ሕጂ ድሕሪ ሰብኣይን ሰበይትን ኣለዉ፣ እቲኣ ሰበይቲ ከሲሳቶም ንሰብኣያ። ሰብኣያ ስለ ዝሃርማ ተኸሲሳቶም። ፕሮሰስ ናይ ሕጊ ግዜ ይወስድ እዩ። ሎሚ ከሲሰን ሓደ ሰብ ጽባሕ መዓልቲ ኣይኮንኩን እቲ ሰብ ዝእሰር ወላ ዝኾነ ሶሉሽን ዝረኽብሉ። ኣዋርሕ፣ ዓመታት ክወስድ ይኽእል እዩ። ከሲሳቶም ከላሲ ሰብኣያ ምስኣ ክነብር ይኽኣል ድዩ? ንኸምኡ ዝኸውን ሶሉሽን ከዓ እንታይ እዩ? Measures or preventive detention። Measures እንታይ ማለት እዩ? ዝኾነ ሶሉሽንስ ከም ኣብ ምናልባት እቲ ሰብኣይ ካብ ገዛ ክወፅእ ክንግድዶ ኢና ክብሉ ይኽእሉ። ወላ ካብ ውሽጢ 100 ሜትሮ ናይ ሰበይቲኻ ክትቐርብ ኣይትኽእልን ኢኻ ክውስኑ ይኽእሉ። ወላ ድሕሪ ኣብ extreme, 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 extreme cases ክትእሰር ኢኻ ክሳብ ንውስን እንታይ ከም ንገብር ብዛዕባ ኬስ ናትኩም። ንሱ ግን እቲ መእሰርቲ ኣብቲ ኢንቨስቲጌሽን እንከለና፣ መእሰርቲ ኣብ ምርመራ እንከለና፣ ኣብ ናይ ዘቤታዊ ዓመፅ ጉዳይ ኣየጋጥምን እዩ ብዙሕ። ብፍላይ ምናልባት ካብቲ ገዛ ክወፅእ እቲ ሰብ ወላ ከምኡ ዓይነት ሶሉሽን ይረኽቡ። ኦኬ። እቲ ኤክስ ከዓ ምልክት ናይ እንታይ እዩ? መዓስ እዮም ጠጠው ምናልባት ካልዎ ዝኽእሉ እቲ ፕሮሰስ? ቀዳማይ ፖሊስ ምርመራ ምስ ወድኡ ዝኣክል ኢንፎርሜሽን የለን፣ ጠጠው ካብልዎ ክእሉ፣ ኣየድልይን እዩ ነዚ ምክሳስ። ወላ ካልኣይ ኢንቨስቲጌሽን ምስ ተወድአ፣ እቲኦም ኣኽበርቲ ሕጊ ኣብዚኣ ጠጠው ክነብላ ኢና፣ የድልይን እዩ ምቕፃል ውስኑ ይኽእሉ። ሽዑ ናይ ሲቪላዊ ሕጊ ቀልጢፈ ከዕልለኩም። ሲቪላዊ ሕጊ ኣብ መንጎ ሰብ ርክብ ከመይ ይበሃል? ኣብ መንጎ ሰብ ርክብ ዝሰርሕ ሕጊ እዩ። ከምኡ ክብሎ ከዕልለኩም እየ። ሕጂ ኣብ ሲቪላዊ ሕጊ ናይ መርዓ፣ ኩሉ ብዛዕባ መርዓ ኣብ ሲቪላዊ ሕጊ እዩ ዝርከብ። ሕጂ ድሕሪ ኣብ መርዓ፣ ኣብ መንጎ ቤት ሓዳር ኣለና። እንታይ ብሲቪላዊ ሕጊ እንታይ መንገዲ ኣለዎም? እስከ ገበናዊ ሕጊ ከቢድ እዩ። ኩሉ ግዜ ንሰብኣይካ ወላ ንሰበይትኻ ቅድሚ ፖሊስ ክትኸሶም ኣይትደልን ኢኻ። ኣብ እስር ቤት ወላ ኣብ ፋይል ሽሞም ክፅሓፍ ብናይኹም ፀገም ኣይትደልን ኢኻ። ካልእ መንገዲ እንታይ ይህሉ? ምናልባት ብሓንሳብ ክትነብሩ ጠጠው ክተብሎ እንተደሊኻ ክትወፅእ ትኽእል ኢኻ ካብ ገዛኻ። እቲ ኩሉ ግዜ እቲ ኣብ ቪክቲም ደቂ ቆልዑት ሒዛ ክትወፅእ ትኽእል እያ ካብቲ ገዛ። ካልእ ከዓ ምፍላይ። ፍልልይ እንታይ እዩ ኣብ መንጎ እቲ ቀዳማይ እቲ ካልኣይ? ንምፍልላይ ፕሮሰስ እዩ። ኣብ ቤት ፍርዲ ከድካ ፎርም መሊእካ ክፍለ ደልየ ኣለኹ ካብ ሰብኣየ ወላ ካብ ሰበይተ ክትብል ኣለካ። ኣብቲ ቀዳማይ ንወላ ሓደ ሰብ ከይነገርካ ክትወፅእ ትኽእል ኢኻ፣ ንህይወትካ ክተድሕን ስለ ዝደለኻ መሰል ኣለካ። ሳልሳይ እንታይ እዩ? ፍትሒ፣ ዲቮርስ። ፈልጥ ዓንተ ከማ ፌመን ትዘረብ ነራ ብዛዕባኡ። ዲቮርስ ቀሊል ኣይኮነን። ደስ ኢልካ እንኳን ዲቮርስ ትገብር፣ ግን ካብ ሽግር፣ ዓብዪ ሽግር ክትወፅእ እንተደሊኻ ንሱ ከዓ መንገዲ ኣለካ። ናይ መጨረሽታ ከዓ ከምቲ ዓንትወይ ነጊረኩም ዝነበርኩ፣ ኣብ መንጎ መርመራ ምሽ ድሕሪ ኣገዳሲ ኮይኑ ክታውፅኦም ትኽእል ነቶም ዝፍፅሙ ካብቲ ገዛ ወላ ገለ። ኣብኡ ከማን ብሲቪላዊ ሕጊ ከምኡ ፕሮሰስ ኣሎ። ኣብ መንጎ ፍትሒ ወላ ኣብ መንጎ ምፍላይ ፕሮሰስ ንግዚኡ ዝውስኑልካ ቤት ፍርዲ መፀበይ እዩ። እዚ ኣብ መንጎ መርዓ እዩ። ሕጂ ግን ድሕሪ ዕሩኽ ጥራሕ ኮይንኩም ብሓንሳብ ትቕመጡ ወላ ብሓንሳብ ዘይትቕመጡ ዕሩኽ፣ ናይ መርዓ ሕጊ ኣይግድሰኩም እዩ፣ ኣይሕግዘኩም እዩ። ግን እንታይ ኣሎ ትሕግዘኩም? ኣርቲክል 28B ናይቲ ሲቪላዊ ሕጊ። ንሱ ንኩሉ ሰብ እዩ ዝመልክት። ንዓይ፣ ንዓኹም፣ ኣብ ናይ ዘቤታዊ ዓመፅ ጥራሕ ኣይኮነን። እንተኾነ ቫዮለንስ ወላ ሃራስመንት ወላ ምፍርራሕ፣ ኩላህና ካብኡ ቪክቲም እንተኮይንና ነዚ ኣርቲክል ክንጥቀም ንኽእል ኢና። እዚ ኣርቲክል ከዓ ዳርጋ ሓደ እዩ እቲ ሶሉሽንስ ነቲ ገበን ዝፍፅም፣ ገበን ኣይፅዋዕን እዩ ኣብዚ፣ ግን ነቲ ደይድል ስራሕ ዝፍፅም፣ ካብ 100 ሜትሮ ንላዕሊ ክቐርቡኻ መታን ከይክእሉ፣ ወላ ከዕልሉኻ መታን ከይክእሉ፣ ወላ ብቴሌፎን ክዘረቡኻ መታን ከይክእሉ፣ ከምኡ ዓይነት ቤት ፍርዲ ክወስን ይኽእል እዩ። ኦኬ። ሕጂ ከዓ ብዛዕባ ኣውስለንደር ወላ la loi fédérale sur les étrangers, Foreign Nationals and Integration Act። ኣብ መንጎ ኤርትራውያን ብዙሕ ግዜ እንታይ እዩ ዘጋጥም? ሓደ ሰብ ምሽ መፅእ፣ ሽዑ ከዓ ንሰበይቲኡን ደቁን ወላ ንሰብኣያን ደቃን ክተምፅእ ትደሊ። ኣብ ከምኡ ግዜ ግን ድሕሪ ፀገም ጀሚሩ ኣብ ገዛ ናይ ዘቤታዊ ዓመፅ፣ ከመይ ኢኹም ናይ ወረቐት ፀገም ከዓ ክትሓስቡ ትኽእሉ ኢኹም? ድሕሪ ከይደ ከሲሰዮ ንሰብኣየ ወላ ንሰበይተይ፣ ወረቐት ናተይ የብለይን፣ ኣነ ምስ ሰብኣየ ወላ ምስ ሰበይተይ እየ። ሽዑ እንታይ ካውፅኡኒ ድዮም ካብ ስዊስ ክትሓቱ ከዓ ትኽእሉ ኢኹም። ኣብዚኣ ከዓ እታ መልሲ ኣላ። ንግዚኡ መንበሪ ፍቓድ ክትሓትት ትኽእል ኢኻ። ግን ቀሊል ኣይኮነን፣ ከምዚ ኣይኮነን ክትሓቶ ዝህቡኻ፣ ክትርእዮም ኣለካ ኣብ ዓብዪ ሽግር ከም ዘለኻ፣ ፀገም ከም ምዃኑ እቲ ህይወትኩም፣ እቲ ናብራ ክተርኢ ኣለካ። እዚ ነቲ ቪክቲም እዩ። ግን ነቲ ዘቤታዊ ዓመፅ ዝፍፅም ዘሎ ንዑ ከዓ ወላ ንዓ ከማን ፀገም ከምፅእ ይኽእል እዩ፣ ናይ ወረቐት ፀገም። ኣብ ዝገደደ ኬስስ ክሳብ ነቲ ሰብ ካውፅዎ ክበፅሕ ይኽእል እዩ፣ ካብ ስዊስ ካውፅዎ ኣብ ዝገደደ ኬስስ። መብዛሕትኡ ግዜ ኣብ ክንድኡ ኣይበጽሕን እዩ። ጥራሕ ግን ኣብቲ ዶስየ ኣብቲ ፋይል ዝጸሓፍ እዩ ኩሉ ግዜ። ዝኾነ ኣብ ፋይል ዝተጸሓፈ ሽዑ ኣብ ዝኾነ ፕሮሰስ ካብ ፐርሚ ገለ ናብ ፐርሚ B ወላ ናብ ፐርሚ B ናብ ፐርሚ C ክትሓልፍ ከም ዘሎ ፈሊጥካ፣ ነቲ ዝኾነ ምርጫ ካብ መንግስቲ ኢንፍሉወንስ ክገብር ከም ትኽእል። Beeinfluss, influencer, parfait። ብሰለስተ ቋንቋ ምሳይ ወዲእና እያ። ሽዑ ሓቅነት ምርግጋጽ። ሓቅነት ምርግጋጽ ኣብ ገበናዊ ይኹን ኣብ ሲቪላዊ ይኹን ወላ ኣብዚ ናይ ወጻእተኛ ሕጊ ይኹን ኩሉ ግዜ ሓቂ ምዃኑ ተዛሪበ ኢልካ ሰብ ከም ዝኣምነካ ጥራሕ እኹል ኣይኮነን። መረጋገጺ የድልየካ እዩ። ሕጂ እንታይ ክመስል ይኽእል? Text messages። ምናልባት ብSMS ሓደ ወላ እቲ ካልእ ጸርፈካ ነይሩ። ንዑ ትሕዞ። ስእሊ እንተ ሰብኣይኪ እንተሃሪምኪ ክሳብ ነብስኺ ድህሰ ስእሊ ትወስድ ትእክቦ። ናይ ጎነጽ ተመክሮዎም ከኣ ኣሎ። ወላ ዶክተር ኸይድካ ዶክተር ሪፖርት ክጽሕፈልካ ክእል እዩ። ናብ ዶክተር ኬድካ ሪፖርት ጽሒፍካ ደሓር ኦቶማቲክ ኣብ ክሲ ክኣትዩ ኢልካ ከኣ ክትሓስብ የብልካን። ዶክተር ክሕዞ እዩ፣ ምስኡ ኣሎ፣ እንተድልዩ ኣብ ሽዑ ግዜ ከውጽዎ ትኽእሉ ኢኹም። ግን ናይ እዚ ገይረሲ ሕጂ ኣብ ቤት ፍርዲ ክኸይድ እየ ሕቶ ኣየድልን እዩ ምሕታት። ጥራሕ ሪፖርት መታን ኣብ ሓደ ፋይል ተቐሚጡ ክጸንሕ ኣብ ዘድለየ ግዜ ክተውጽእዎ። ናይ ፖሊስ ከኣ ሪፖርት፣ ሕጂ ሓደ መዓልቲ እንተ መጺኦም ገዛኹም ጎረቤት ስለ ዝጸውዕዎም ፖሊስ ሪፖርት ክገብሩ እዮም። እዚ ሪፖርት ሽዑ ኣብ ኣደላዊ ግዜ ኣብ ረኺብካ ክትጥቀመሉ ትኽእል ኢኻ ከም መረጋገጺ። ወላ እዚ ኣገዳሲ ከም ምዃኑ ጥራሕ ሓበሬታ፣ እቲኣ ቪክቲም ከኣ እያ ምስዚ ኩሉ ክተምጽእ ዘለዋ። ኩሉ ግዜ እቲኣ ቪክቲም እያ እቲ ትብሎ ዘላ ሓቂ ከም ምዃኑ ክተረጋግጽ ዘለዋ፣ ክትርኢ ዘለዋ። ሽዑ ከኣ ካልእ ፖይንት፣ ጠበቓን ፋይናንሻል ስፖርት። ዝኾነ ናይ ሕጊ ፕሮሰስ ትጅምር እንተኾንካ ንበይንኻ ብምባል ቀሊል ኣይኮነን። ኣነ ከማን መጽሓፍተይ እንዳገንጸልኩ እየ ኩሉ መልሲ ዝረክብ። ሕጂ ኩሉ ግዜ ሕጋዝ የድልየካ እዩ፣ ጠበቓ የድልየካ እዩ። ግን ጠበቓ ከኣ ናጻ ኣይኮነን፣ ክቡር እዩ። ግን ኩሉ ግዜ ፋይናንሻል ስፖርት ኣሎ። ንመንግስቲ ክትሓትት ትኽእል ኢኻ። ፈልጥ ቀሊል ኣይኮነን። እቲ እዚ ኩሉ ፎርም ምምላእ፣ ናይ 3 ወርሒ ደሞዝ ክተርኢ፣ ናይ ገለ ናይ ገለ፣ ግን ንሱ ጌርካ ክሕግዘካ ክእል እዩ ንዝኾነ ፕሮሰስ ክትኣትዎ እንተደለኻዮ። ንዑ ጥራሕ ኣብ ሓንጎል ኩሉ ሰብ ክጽንሕ። ኤፒ ሓጋዚ ሓገዝ ዘቤታዊ ዓመፅ ንቪክቲምስ ሓደ ሕጊ ኣሎ። ብፈረንሳ loi fédérale sur l'aide aux victimes d'infraction፣ auf Deutsch ከዓ ይቐልል Opferhilfegesetz። እዚ ናይ ፌደራል ሕጊ እዩ። እንታይ እዩ ዝብል? ኣብ ካንቶን ኩሉ ካንቶናት ኦፊስ ንቪክቲምስ ዝሕግዝ፣ ናይ ዘቤታዊ ዓመፅ ዝሕግዝ ክኸፍቱ ከም ዘለዎም። ሕጂ ኣብ ኩሉ ስዊስ፣ ኣብ ዙሪክ ትቕመጡ እንተኾንኩም፣ ኣብ ጌንፍ፣ ኣብ ባዝል፣ ኣብ ዝኾነ ካንቶን ከምኡ ዓይነት ኦፊስ ከም ዘሎ ክትፈልጡ፣ ከም ዝሕግዝኹም፣ ሜዲካል ይኹን ናይ ሳይኮሎጂካል፣ ብናይ ሶሻል ወላ ብናይ ሕጊ፣ ካልእ ከዓ ናፃ እዩ፣ ኮንፊደንሻል እዩ። እንተደሊኹም ከዓ ኣኖኒመስ ክፀንሕ ይኽእል እዩ። ሕጂ ንቪክቲምስ መሕገዚ መዓት ቦታ ኣሎ። እዚ ከማን ከምቲ ዓንተ ኣይትረኺበን ትብሎ ዝነበረት ብዛዕባ ኩሉ ድሕሪ ዝተዘሪብና ሸር እንተጌርና ሰብ እንተፈሊጡ ጽቡቕ፣ ኣብዚኣ ከማን ሸር እንተግቢርናዮ ሓገዝ ኩሉ ግዜ ከም ዘሎ ጽቡቕ። እቲ ዌብሳይት ከዓ ኣብዚኣ ብፈረንሳ፣ ኣነ ብፈረንሳ ንብባ ነረ፣ ግን ፔጅ ኣለዎ ብትግርኛ ከዓ። መብዛሕትኦም ናይ ቪክቲምስ ወላ ናይ ዝኾነ ናይ ዘቤታዊ ዓመፅ ናይ ካንቶን ናይ ዙሪክ፣ ካንቶን ናይ በርን ሙሉእ ፔጅ ብትግርኛ ዝፀሓፍዎ ኣለዎም፣ ሙሉእ ፋይልስ ኣለዎም ብጀርመን፣ ብትግርኛ። ድሕሪ ናይ ቋንቋ ፀገም ዝኾነ ቁሩብ ዝኸብደኩም ኣሎ፣ ከምቲ ንዓይ ትግርኛ ዝኸብደኒ። ናይ መጨረሻ ከዓ ቪክቲምስ ጥራሕ ኣይኮንካን ትሕግዝ፣ ኣለዉ ከዓ ኣሶሲዬሽንስ ነቲኦም ዝፍፅሙ ዘቤታዊ ዓመፅ ዝፍፅሙ ዝሕግዙ። ኣነ ሓንቲ ረኺበ ኣብ ጀንፍ፣ ኣሶሲያሲዮን ቪረስት ትበሃል፣ ግን ኣብ ካልኦት ካንቶናት ከዓ ኣለዉ። እቲ ዝፈፅም ንኽእሰር ጥራሕ ዘይኮነ፣ ንሱ ጥራሕ ዘይኮነ እቲ መንገዲ፣ ሓደ መንገዲ ካልእ ኣሎ ክትሕግዞ፣ ክርድኣካ። ምናልባት ሽዑ ድሓር ፍናን ተዕልለና ብዛዕባ ሳይኮሎጂካል ወላ ናይ ሄልት ኢሹስ፣ ግን ነቲኦም ሕጋዝ ከዓ ብክልተ ወገን ኢኻ ትሕግዝ፣ ብሓደ ወገን ጥራሕ ኣይኮንካን ጥራሕ ምበለየ። ናይ ቆልዑት ከዓ ክዕልለኩም ቀልጢፈ። ቆልዑት ዓመፅ ይርእዩ እዮም። ኣገዳሲ ዝኾነ ከዓ best interest of the child ኩሉ ግዜ ኣብ ዝኾነ ናይ ሕጊ መፅሓፍ ብዛዕባ ቆልዑት እንተንቢብካ best interest of the child እዩ ዝብለካ። እቲ ዝሓሸ እቲ ቆልዓ ክትርኢ ኣለካ። ስለዚ እቲ ናይ ዓንተወይ ኤግዛምፕል ዝሃብዎ ፖሊስ መፂኦም ቆይቓ ስለ ዝነበረ ፖሊስ ምርጫ ይብሎም። ድሕሪ ቆልዑት ርእዮም ኣብቲ ገዛ ነቲኦም ናይ Autorité cantonale de protection ወላ kantonale Kindes- und Erwachsenenschutz ክሕብሩ ኣለዎም። ኣብቲ ገዛ ፀገም ከም ዘሎ፣ ቆያቕ ድዩ፣ ፅፋዕ ድዩ፣ ገለ ምትህርራም ድዩ ክሕብርዎም እዮም። ምስ ተሓበሩ ከዓ ፋይል ክኽፈት እዩ። ምስ እቶም ካንቶናል ኣውቶሪቲስ ፋይል ክኽፈት፣ ፕሮሰስ መዓት ክጅመር እዩ። ሕጂ ወይ ከዓ ንሱ ከዓ ክፍለጥ best interest of the child። ሓንቲ ዝያዳ ሓበሬታ ብዛዕባ ሪሶርስስ እንታይ ኣለኩም ኦንላይን፣ ዝኾነ ሓበሬታ ብዛዕባ ዘቤታዊ ዓመፅ ትደልዩ እንተለኩም፣ ሓደ ላቪ፣ ላቪ ብፈረንሳ እዩ፣ ግን ተፅሒፍኩሞ ናይ ዶይች ከዓ ክኸፍተልኩም እዩ ኣብ ዝኾነ ጉግል። ኩሉ ካንቶናት ናይ ሓደ ላቪ ኦፊስ ኣለዎም። ብዙሕ ሓበሬታ ኣለዎ፣ ናፃ እዩ። ክትድውለሎም ትኽእል ኢኻ፣ ክትረኽቦም ትኽእል ኢኻ። ናይ ጥዕና፣ ናይ ሄልት፣ ናይ ሕጊ፣ ናይ ሶሻል፣ ናይ ዝኾነ ፕሮፌሽናል ኣለዎም ክሕግዙኹም፣ ክሕግዙ ትኽእሉ። ከምቲ ዓንተወይ ፅሒፈ ዝነበርኩ ኤዶ ቪክቲም ንሳ ከማን ሽዑ ኣብ ዝኾነ ኣብ ካልእ ሰብ ኣብ ካልእ ኣሶሲዬሽንስ ይልእኽ እዩ። Je crois ብኣ ወዲአ። ወላ ትግርኛ ቁርፅራፅ ይቕሬታ። ዝኾነ ዘይትርድኣኩም እንተሎ ንገሩኒ። ወላ ብኢሜይል ከዓ ፅሒፈ ኣለኹ። ዝኾነ ሕቶ እንተለኩም ኣብ ዳሕረዋይ ግዜ ብፅሑፍ ምናልባት ይሓይሽ ካብ ዘረባ። ወላ ይቐኒለይ። ፊዮሪ ብጣዕሚ እያ ተቓሊሳ፣ ንፍዕቲ እያ፣ ቪክቶሪያ ብዛዕባ ናይ ሕጊ ቋንቋ ከምዚ ገይራ ክትዛረቦ ምኽኣላ ዓቢ ዕድል እዩ። ሕጂ እቲ ዘድልየና እውን እዚ እዩ፣ ማለት በቲ ቋንቋና ከረድኣና ዝኽእል ሰብ ብምስኣን እንኸዶ ዘየድሊ ጉዕዞታት ንኽሓጽር ክሕግዘና እዩ። ካልእ ኣቐዲሙ ሓቢሩ ነይሩ፣ ኣብዚ ኣብ መንጎና እውን ካብ በርን ኣለዉ፣ እዚ ፋተርሻፍት ዝበሃሉ ከምዚታት እውን ክርከቡ ይኽእሉ ወይ ሓሳቦም ከካፍሉና ይኽእሉ። ድሓር መወዳእታ እንታይ እዩ ንደቂ ኣንስትዮ ጥራይ ምኽሪ ዝህብ ዘሎ ኮይኑ ዝስምዓና ከይህሉ እሞ ከምዚ ሕጂ ፊዮሪ ትብሎ ጸንሐት ዝወሃብ ኣሎ፣ ኣንቢብና ክንረኽቦ ንኽእል ኣሎ። ብኣካል ከድና ከነዘራርቦም ንደሊ እንተ ደኣ ኮይና እውን ኣለውና ንኽብል ኢለ። ግን ሕጂ ምስ ናይ ፊዮሪ ዝተኣሳሰር ሕቶ እንተልዩ ኣብኡ ክሰግር። ሓንቲ ኣነ ተገድሰና ኮይኑ ትስምዓኒ እንታይ ነይራ፣ እንታይ ኣላ ኣብ ስርሐይ እውን ዘጓነፈኒ፣ ክሲ እንተተጀሚሩ ኣየናይ ዓይነት ክሲ እዩ ብድልየት ናይ ተከሳሲ ጠጠው ክብል ዝኽእል፣ ኣየናይ ዓይነት ክሲ እዩ ኸዓ እቲ ከሳሲ ይድለ ኣይድለ ብዘየገድስ ፖሊስ ወይ እቶም ኣኽበርቲ ሕጊ ክቕጽልዎ ዝኽእሉ ንዝብል እዩ። ምኽንያቱ እዛ ምስ ናይ ዕርቂ እውን ሽግር ስለ ትፈጥር፣ ጠጠው ኣብልዮ ፋይል ክስሓብ እዩ ዝብል ጸቕጢ ኣብ ደቂ ኣንስትዮ ይመጽእ። ሕጂ ዋላ እሳ ደልያ ክትገብሮ ዘይትኽእል ምዃኑ ክንፈልጦ ኢለ። ሕጂ ሕቶ እንተልዩና ኣባ። ብዛዕባ እቲ ጥርዓንን ስደትን፣ ንኣብነት ሓንቲ ሓፍትና ምስ ተባዕት ኣብ ፖሊስ ዝውዳእ ጉዳይ ኣሎ ኢለ። ሕጂ ፖሊስ ክብሎ ከለኹ 117 ፖሊስ ወይ እቲ ሚኒስተር ፍትሒ እዩ? ፖሊስ ክብል ከለኹ እቲ 117 እዩ። ኣኽበርቲ ሕጊ ከዓ ክብል ከለኹ ሚኒስተር ፍትሒ። ኦኬ፣ ትሪቢናል። ትሪቢናል ከዓ ቤት ፍርዲ። ኦኬ። ካልኣይቲ ተኽእሎይ best interest for the child። ሕጂ ናይ ኣደ ኣሎ፣ ኣደ ደቂ ኣንስትዮ ሕጂ ጽቡቕ ኣላ ኢና ንስኹም ሓደ ሓደ ግዜ ግን ይሄድ ኣሎ። ድሕሪ መጺኦም እቶም ኣሶሲዬሽናት ደቅኻ ወሲዶም ምኽናሶም ከቢድ እዩ ገለ። ብዛዕባ እዚ እንታይ ትብልና? ሓቂ ድዩ? ክትመልሶ ትኽእል ዲኻ? ኣብ ናይ ከምኡ ኩሉ ግዜ እቲኦም ናይ ቆልዑት ፕሮቴክሽን ዝሰርሑ ዝደለይዎ እንታይ እዩ? ካብ ስድራ ክፈልዩ፣ እቲኦም ቆልዑት ካብ ስድራ ክፈልይዎም ኣይደልዩን እዮም። Best interest of the child ኩሉ ግዜ ምስ ስድርኦም ክኾኑ። ምስ ስድርኦም ክኾኑ እንተዘይከኣሉ ከዓ ምናልባት እንታይ ገብሩ? ኦኬ፣ ምስ ስድርኦም ክኾኑ ከለዉ ሓደ ሰብ ዝፈልጥዎ ሓትኖኦም ንሳ እንከላ ትሕሉ፣ ናይ ዝኾነ ጸገም እንታን ከይጋጥም። ወላ ካልእ ሰብ ጠበቓ ሓደ ሓደ ግዜ ጠበቓ ጸዊዖም፣ እቲ ጠበቓ ኩሉ ብዛዕባ እቲ ቆልዓ ዝኾነ ዝውሰድ ምስኻ ክዘራረብሉ ኣለዎም ቅድሚ ዝኾነ ክውስኑ። ሕጂ ዝተፈላለየ ዓይነት ዝተፈላለየ መንገድታት ኣለዉ። መታን እቲ ቆልዓ ካብ ስድርኡ ከይፍለ፣ ነቲ best interest of the child ከዓ ቀጺልካ ክትከታተል። ኦኬ፣ እታ ናይ መወዳእታ ወ- ሶሪ። ድሕሪ ሓፍትና ሓደ ሓደ ግዜ ብፍላይ በዓል ገዛን ኣሶሲዬሽናት ኣለዋ። ናብኡ እዮም ዝድውሉ ንስና። ኦኬ። ሕጂ ኣብ ኣሶሲዬሽን ዝግበር እቶም ኣሶሲዬሽን ባዕሎም ክፈትሕዎ ክእሉ ድዮም ወይስ ዳይሬክትሊ ኮንታክት ምስ ፖሊስ ኣሎ? እንታይ ማለት ኣሶሲዬሽን እንታይ ክፈትሑ? ሕጂ ንኣብነት ኣለዋ ናይ ደቂ ኣንስትዮ መሰል ጠበቓ። ወይ። ሕጂ ዝኾነ ጠበቓ ዓመፅ ከጋጥሞ ከሎ፣ ወይ። ገለ ኣለዋ ኣብ ኣሶሲዬሽን ናብ ኣሶሲዬሽን ወይ፣ ወይ። ሕጂ ኣብ ኣሶሲዬሽን ዝውዳእ ወይ ናብ ፖሊስ ሪፖርት ይገብሩ? ንሶም ኩሉ ኣሶሲዬሽን ኣይፈልጦን እየ፣ ግን ኣሶሲዬሽን መብዛሕትኡ ግዜ ናይ ዘቤታዊ ዓመፅ ክሕግዙ ዝደለዩ፣ ናይ ዘቤታዊ ዓመፅ ጉዳይ ኩሉ ኮንፊደንሻል ከም ዝኸውን እዮም ዝብልወን እተን ኣንስቲ። ድሕሪ ንኹሉ፣ ድሕሪ ሰብኣይ ንክኸሳ ዝደልያ ነረን ምኸዳ ኣብ ፖሊስ ምሽ መታን ተዛሪበን ክዛረባ መታን ወላ እቶም ኣሰብኡት ከዓ መታን ክዛረቡ፣ ብዛዕባ ጸገሞም ተዛሪቦም ሰብ ዝሕግዞም ከዕልሎም እንታይ ዓይነት ሶሉሽን ኣሎ ነዚ ጸገመይ ክሕግዝዎም ክረኽብሎም። ግን ኣሶሲዬሽን ባዕሎም ከይዶም ሽዑ ንፖሊስ ሪፖርት ዝገብሩ ኣይመስለንን። መጀመርታ የቐንየለይ ነዚ ኣገዳሲ ዝኾነ ሓበሬታ ደንጒየ መፅየ፣ ግን ብዙሕ ሓበሬታ ረኺበ ኣለኹ። ኣነ ተቐዳሚት ሕቶይ ፐርሰናሊ ይቕሬታ፣ ፊዮሪ ማለት እዩ። ምንጽጻርኪ፣ ካብ መጀመርታ ክሳብ መጨረሻ ክሰምዖ ጸኒሐ። ናይ ቋንቋ ጸገም ክህሉ ይኽእል እዩ፣ ግን ሚድያ ክዝርጋሕ ካብ ዝከኣል እንተኾነ፣ ናብ ሓደ ጾታ ዝዛዘወ ኣገላልጻ ተዓዚበ ኣለኹ። ናብ ሚድያ ዝዝርጋሕ ከም ምዃኑ መጠን፣ ሕብረተሰብና ከኣ ኣብ ከም ንኣሽቱ ተነቀፍቲ ኣረዳድኣ ስለ ዘሎ፣ ንኽልቲኡ ጾታ ብማዕረ ኣብ መግለጺታት ክትጥቀምሎም ይምሕጸነኪ። ንኣብነት፣ ወዲ ከምዚ እንተገይሩ፣ ጓል ኣንስተይቲ ከምዚ እንተ ዓሚጻ፣ ዝኣመሰሉ ቃላት ማለት። ስለዚ ንጥቀመሎም ዘለና ንኣሽቱ እዮም፣ ግን ኣገደስቲ ኮይኖም ንሪኦም ኣለና ማለት እዩ። ካልእ ኣብ ወዲ ተባዕታይ ሬፕ ይፍጸም ሬፕ እዩ። ብዙሕ ንሰምዖ ነገራት ኣሎ ኣብ ዝተፈላለዩ ኣጋጣሚታት። ምስ ናትና ሕብረተሰብ ምናልባት ቁሩብ ይኸውን ዶ ኣይከውንን ኢልና ክሳብ ንገብሮ ንኽእል ኢና። ኣብ ምዕራባዊ ዓለም ክሳብ ዘለና ግን ብርግጽ የጋጥም እዩ። ስለዚ ኣብ ሕጊ ስዊዘርላንድ ንዕኡ ዝምልከት ከም ሕጊ ዝተቐመጠ የለን ዝበል ኮይኑ ይስምዐኒ። ሓቂ እንተኾይኑ። እወ፣ እወ፣ እወ። እወ። እንታይ ዓይነት እዩ መግለጺ ዝወሃቦ ነዚ ዓይነት ፍጻመ እዚ? ገበን እዩ ልክዕ፣ ዓመጽ እዩ። እወ፣ እወ። ስለዚ ኣብ ሕጊ ካብቲ ሃለዎ ከዓ እሞ ከዓ መግለጺ ካብቲ ተዋህቦ ሲ እወ። ብኸመይ እዩ ኣብቲ ሕጊ ወይ ሕጂ፣ ብኸመይ እዩ ዝዳሎ? እወ። ሕጂ ኣብ ሕጊ ክልተ፣ ኣብ ጾታዊ ገበን እንተተዛሪብካ ሓደ ኣርቲክል ጥራሕ ኣይኮነን ዘሎ፣ ዝተፈላለየ ኣርቲክልስ ኣሎ። ሕጂ ናይ ካልቸር ከዓ ክብሎ ኣይክእልን እየ፣ ናይ ቀደም ኮይኑ ኣተሓሳስባ ሬፕ ንኣንስቲ ጥራሕ እዩ ከጋጥመን ዝኽእል። ከምኡ ኣተሓሳስባ ነይሩ ቀደምሲ ኣብቲ ጽሑፍ ሬፕ ኣንስቲ ጥራሕ እዩ ተጻሒፉ ዘሎ። ንኣወዳት ዝኾነ ናይ ጾታዊ እንተ ኣጋጢምዎም ካልእ ኣርቲክል ኣሎ ትሕቲኡ ወላ ልዕሊኡ፣ ናይ ንዑ ዝሽፍን ግን ሬፕ ጥራሕ ኣይጽዋዕን እዩ። ግን ዳርጋ ሴም ሓደ እዩ፣ ግን እቲ ሽም ጥራሕ ይቕየር። መንግስቲ ስዊስ ከዓ እቲ ጸገም ሪኦሞ ኣለዉ። ዓመታት ኮይኑ ካብቲ ክንቕይሮ ኢና ድብሉ፣ ብሕጂ ከዓ ኣብዚ ቀረባ ግዜ ክቕየር እዩ። መታን ሬፕ ንኹሉ ክሽፍን፣ ሰበይቲ ትኹን ሰብኣይ ይኹን ኩሉ ኣብ ሓደ ክሽፈን። ወዲ ምንታይ ነገር ተነጽረሉ? እወ። ኣብዚ ንነብረሉ ዘለና ዓለም ሲ፣ እወ። ናይ ዝተፈላለየ ሓደ ዓይነት ጸወታት ኣብ መርዓን ኣብ ገለን ገለን ዝበዝሑ ኣለዉ። ስለዚ እዚ እንዳፈቐዱ ስለምንታይ ነቲ ሕጊ ዘየስፈርዎ እያ ንዓይ ገሪማትኒ። እወ፣ እወ። ተረዲእኒ ኣሎ። እወ፣ ይቕየር ኣሎ። እቲ ጸገም ኣበይ ከም ዘሎ ርእዮም ይቕይርዎ ኣለዉ። እቲ ፍጻመ ቀዲሙ ክኸውን ምናልባት ነቲ ሕጊ። እወ፣ ኣብ ስዊዘርላንድ ግን ከም ንፈልጦ እዚ ኣብ ነፍሲ ወከፍ ንእሽተይ ነገር፣ እንታይ ዝበሃል እንዳገበሩ ሕጊ እንዳቐየሩ እዮም ዝኸዱ። ስለዚ ከም ኣብ ስዊዘርላንድ ከም ንሪኦ ማለት እዩ። ንሓንቲ ንእሽተይ ነገር ከይተረፈ ሲ፣ ፌርማታት ኣትየካ ዝቕየር ሕግታት ብዙሕ እዩ። እቲ ህዝቢ ሲ፣ ኣብቲ ይገብር እዩ ኣብቲ ሕጊ። ስለዚ ሲ፣ ነዚ ከምዚ ዓይነት ዓቢ ጉዳይ ሲ ንምንታይ ክጸቕጥሉ ኣይደለዩን እያ። ካልእ እንዳፈለጥካ ስለምንታይ እዩ? ጽብቕቲ ሕቶ እያ። ንኹልና ክትገርመና ትኽእል እያ። ንእሽተይ ኣብዚኣ ክትሕግዘኪ እንታይ እዩ? ኣንተ እውን ጠቒሳቶ ነይራ እያ። እቲ ኣሶልት ትብል። እወ። ሕጂ እንታይ እዮም እቶም ሕጊ ዝጽሕፉ ዝሽገርዎ ሓደ ነገር? ምኽንያቱ ማህረምቲ ንባዕሉ ክልኩል እዩ። እወ። ንዝኾነ ሰብ ትህረም። ዋላ ንዝኾነ ንስድራኻ ጥራይ ኣይኮንካን፣ ካብ ስድራኻ ወጻኢ ጥራይ ኣይኮነን ሕጊ ዝሽፍኖ። ንዝኾነ ይኹን ሰብ ፊዚካል ነገር ማህረምቲ ክልኩል እዩ። ስለዚ ብኡ ተሸፊኑ ኣሎ። ንማህረምቲ፣ ንመውቃዕቲ፣ ነቲ ኣሶልት ትብል። በቲ ኸዓ ጾታዊ መጥቃዕትታት ከዓ እቲ ዝበልክዮ ብዙሕ። ስለዚ በቲ ዝበልቲ ሲ ብሕጊ ተኸተለ እዩ። ብሕጊ ሲ የረኻኽበሉ እዩ። እቲ ሕጊ ዘለዎ ንባዕሉ እኹል እዩ። ንምህራም እኹል ኣብሉ ኣሶልት ዝበልክዮ፣ ንሬፕ ድዩ፣ ንካልኦት ኦፈንስ ሕጊ እኮ እኹል እዩ። ግን ብፍሉይ ኢምፋሲስ ሕጂ ኣብዚ ግን ንኣዌርነስ ዝምልከት እዩ ዘድሊ። ሕጂ እንታይ ተሰቲሩ ዘሎ? እቲ ኣብ ውሽጢ ገዛ ዝግበር ግን ተሰቲሩ ይተርፍ። ኣብ ውሽጢ ገዛ ዝግበር ግፍዒ፣ ማህረምቲ፣ ከም ዝኣመሰለ ተሰቲሩ ስለ ዝተርፍ ዘሎ፣ እዚ ከዓ ብኣዌርነስ ጌርካ ነካምሽ ናብ ፍትሒ ክቐርብ እቲ ነገር እቲ ጠጠው ንኽብል እምበር ሕጊ ይሽፍኖ እኮ ሕጊ። ዶሜስቲክ ቫዮለንስ፣ ቫዮለንስ፣ ቫዮለንስ ይክልክሎ እዩ ማለት እዩ። በዚ በዚ ንሪኦ ጸኒሕና። ኣነ ሓንቲ እንታይ ሕቶ ኣለኒ። ሓንቲ ክሳይ ዘይግበር ክሲ በሊዮ ምስ ተላዕለ ወይ ከዓ ምስ ተኸሰስ ክተዓረቑ ዘይክእል ነቲ ጾታዊ ክሲ ዘቋርፅ፣ እቲ ዝኸሰሰ ሰብ ጥራይ የቋርፀለይ እዩ ዝብለሉ ድዩ ወይስ ካልእ ሳልሳይ ሰብ እውን እንተ ሓቢሩ ክቋረፅ ይኽእል እዩ? ፅቡቕ ዶ? ተኻሊእ ድማ ብዛዕባ ሕጂ ክዛረብ ዝፀንሐ ዘይቤታዊ ዓመፅ ማለት häusliche ማለት ኣብ ገዛ ዘጋጥም ኣብ መንጎ ኣቦን ኣደን ወይ ከዓ እቶም ዓበይቲ ጥራይ ዘይኮነ ዋላ ካብቶም ዓበይቲ ኣብ ልዕሊ ቆልዓ ዘጋጥም ዓመፅ ማለት እዩ። ንዑ ኸ ሕጋዊ መሰረት ማለት ልክዕ እዚ ጠቕስና ዘለና ዓንቀፃት ናይ ሕጊ እቶም ቆልዑ ዋላ ዝምልከት ድዩ ወይስ ኣብ መንጎ ክልተ ዓበይቲ ጥራይ እዩ? ኦኬ። ነቲኣ ቀዳመይቲ ሕቶኻ፣ ነቲ ፕሮሰስ ጠጠው ክተብሎ እቲኣ ቪክቲም እያ። እቲኣ፣ ዝኾነ ሰብ ኣይኮነን ክጅምር ወላ ክጠጠው ከብሎ ዝኽእል ንክሲ፣ እቲኣ ቪክቲም እያ። እቲ ብዛዕባ ቆልዑት ሕቶ ከዓ፣ ቆልዑት ስለ ዝኾኑ ካልእ ሕጊ ኣሎ ዝኣቱ ንዑ ዝሽፍን፣ ኣንትወይ ከምቲ ኦኬ፣ ዝበለና ኩሉ ኣብ ውሽጢ ገበናዊ ሕጊ ኣሎ። ኩሉ ዓይነት ምዝህርራብ ንዝኾነ ይኹን ኣሎ። ድሓር ሓደ ኣርቲክል ኣሎ ንሓንቲ ስፔሲፊክ ሲትዌሽን ዝሽፍን መታን ስፔሻል ስለ ዝኾነ ከም ዘቤታዊ ዓመፅ ንቆልዑት ከዓ ዝሽፍን ኣሎ። ሕጂ እቲ ናይ ቆልዑት ኣብ ትሕቲ ናይ ዘቤታዊ ዓመፅ ዋላ ድዩ? ስለምንታይ ናይ ዘቤታዊ ዓመፅ ናይ ቆልዑት ከዓ ይሽፍን እዩ። ናይ ኣብ መንጎ ስድራ፣ ኣብ መንጎ ኣቦን ኣደን ጥራሕ ኣይኮነን፣ ንቆልዑት ከዓ ይሽፍን እዩ። ናይ ሎሚ ዕላማ ጥራሕ ኣነ ኣብ መንጎ ስድራ ዝኣተኹ ጥራሕ እወ። እቲ ዝተዓመፀ ሰብ እታ ቀዳመይቲ ሕቶ እዩ። እቲ ዕሙፅ ወይ ከዓ ተዓመፃ ኣብ ልዕሊ ዘጋጠመ ጥራይ ዝኸስስ ዝበልክያስ ሰባት ኣለዉ እንዳተዓመፃ ከለዋ፣ ደቂ ኣንስትዮ ይኾኑ ይኽእሉ፣ ደቂ ተባዕትዮ፣ ንስኻ ሳልሳይ ኣካል ኮንካ ርኡይ ዓመፃ ኣብኦም እንዳተኻየደ ስለ ዝረኣኻ ክትከስስ ትኽእል ማለት እዩ። ክትኸስስ ድሕሪ ንስኻ ወላ ሓንቲ ኣጋጣሚ ሪፖርት ክትገብር ማለት ያ፣ ሪፖርት ክትገብር ትኽእል ኢኻ። ተዓማፃይ ግን ኣብ ምኽንያት ፍርሒ ዘይከስስ እንተኾይኑ ሕግስ እንታይ ዓይነት እወ፣ ተረዲእኒ። ኦኬ፣ ንስኻ ዝኾነ ዝርኢኻዮ ሪፖርት ክትገብር ትኽእል ኢኻ ናብ ፖሊስ። ሽዑ ፖሊስ ምርመራ ክጅምሩ እዮም። ፖሊስ ምርመራ ክጅምሩ እዮም፣ ግን ድሕሪ እቲኦም ክልተ ቀንዲ ሰብ ወላ ሓንቲ ኣጋጠመን፣ ወላ ሓንቲ ኣጋጠመን ኢሎም ክፍትኑ እዮም እቲ ምርመራ ክቕፅሉ። ግን ድሕሪ ኩሉ ሰብ ኣጋጠመን ኣጋጠመን ኢልካ እቲ ሪፖርት ዝገበረ ናብ ኩሉ ተመሊስካ እሞ እንታይ ክንገብር ድሕሪ ኣጋጠመን ኢሎምና፣ ዝኾነ ፕሩፍ የለን። ናይ ሕጂ ብዘይ ፕሩፍ እንታይ ክትገብር? ድሕሪ ናይ ምትሃረምቲ ስእሊ የለን፣ ድሕሪ ቴክስት መሰጅስ የለን፣ ናይ ፅርፊ ወላ ናይ እቲ ዝኾነ ዘጋጠመ ከም ዘጋጠመ ክተርኢ ድሕሪ ዘይከኣልካ እቲ ምርመራ ኣብኡ እዩ ዝውዳእ። ካብኡ ንላዕሊ ወላ ሓንቲ ክትግበር ኣይትኽእልን ኢኻ። ግን ሪፖርት ክትገብር ትኽእል ኢኻ with AP። ከም ኣብነት እንተ ቆልዓ ኮይኑ ናይ ግድን እንተ ቆልዓ ኮይኑ ትሕቲ ዕድመ መን ይሓትት እዩ? ሶሪ። ግን እንተ ቆልዓ ኮይኑ ትሕቲ ዕድመ፣ እቲ ዝበለቶ ፊዮሪ Kinderschutzbehörde ዝበሃል ኣሎ። እሶም ናይ ግድን ከይዶም ነቲ ቆልዓ ክርእይዎ እዮም። እንተ ልዕሊ ዕድመ ኮይኑ ግን፣ ከምዛ ዝበለቶ ፊዮሪ መሰለኒ። ሓቂ ድየ? እንተ ትሕቲ ዕድመ ኮይኑ ግን ናይ ግድን እቶም ፖሊስ they will react። ስለ ትሕቲ ዕድመ ዝኾነ ከይዶም ነቲ ቆልዓ ሒዞም ክሓትዎ እዮም ወይ ኣብ ሃይም የእትውዎ፣ ደሓር የሕትት እቲ ቆልዓ። Sexual abuse ክኸውን ከሎ ኣብ ቆልዓ ማለት እዩ። ኣዚ ምዕማፅ ናይ ቆልዓ ወይ ምህራም። እዚ ኣገዳሲ እዩ። ኣብኣ እንተላ፣ ጨብጢ እንተላ፣ ንኣብነት ክሃርማ ወይ ክትሃርሞ ኣብ ኣካል እንተላ፣ እንተ ደኣ ሰብ ተርእዮታት ኣላ፣ we see proof፣ ከም ፕሩፍ ንሪኣ። ንኣብነት Lauerflecken፣ እዚ ዝኾነ ሰሜን ክሳይ ገለ ርኡይ ፕሩፍ እንዳሃለወ ከሎ፣ እቲ ዓማፂ ግን ባዕሉ ክሲ ከልዕል ተዘይተበጊሱ፣ ተዘይተቢዑስ፣ እቲ ናይ ሕጊ ኣካል ሲ ወይ ከዓ እቲ ፈፃሚ ኣካል ሲ ባዕሉ ዝወስዶ ውሳኔታት ኣሎ እዩ። ንኻልእ ሰብ ክትውስነ ትኽእል ኢኻ። ሕጂ እቲ ቪክቲም ከምቲ ትብሎ ዘለኻ ክእለት ስኢኑ ክኸይድ፣ ሕጂ ፖሊስ ናብኦም ከይዶም፣ እንታይ እዩ እዚ? ስለምንታይ ኣብዚ ኩሉ ነብስኺ ከምዚ ኮይኑ ወላ ኩሉ ነብስኻ ከምዚ ኮይኑ እንተሓቲቶሞ፣ ወዲቐ ኣብ ኣስካላ እንተ ኢሎም እንታይ ክገብሩ ክእሉ ሽዑ ካብኡ ንላዕሊ ይኮኑ። ሕጂ እቲ ቪክቲም ክዛረብ ክኽእል ኣለዎ። ኣጋጢምኒ ከዓ ክብል ክኽእል ኣለዎ። ግን ርዳእኒ እቲ ደሓር ኣብታ ሓፈሻዊ ምስ ዝተኣሳሰር ብዙሕ ሕቶታት ክንሰምዕ ሓፈሻዊ ከም ዕዮ ገዛ ወሲድዎ ስለ ዘሎ፣ ፊዮሪ ነቲ ፕሮሲጀር እያ ጽቡቕ ገይራ ሓቢራ፣ ኣበይ ክኽየድ ኣለዎ፣ እንታይ ክግበር ኣለዎ ትብል። ደሓር ሃብተኣብ ግን ሓፈሻዊ ምስ ናይ ንዘራረብ እንታይ ማለት እዩ? ያ፣ ጽቡቕ። ዝመስለኒ ሕቶ ሓሙሽተ ፓውዘ ወድሓት ፓውዘ ኣሎ። ምናልባት ናይ ሽጋራ፣ ናይ ማይ ገለ ዝደለኸ ይህልውና። ከምቲ ቆጸራ ናይ ሓበሻ ኪድ ሓሙሽተ ደቂቕ፣ ሓሙሽተ ደቂቕ።